سلام ጥዕና ሃበለይ ናይ ማዕድ ጥዕና ቻናል ተኸታተልቲ ጥዕና ዘለዎ ናይ ፔሪድ ወይ ድማ ወርሓዊ ጽግያ ዑደት ሰለስተ ባህሪያት ኣለዎ ንሳቶም ድማ ፔሪድ ዝመጸሉ ግዜ ምድግጋም ፔሪድ ምስ መጸት ጸንሐሉ ግዜ ናብ እዋን ፔሪድ ዝፈስስ ናይ ፈሳሲ በዝሕን ዓይነትን እዮም ኣብዚ ክንፈልጦ ዝግባእ እዋን ፔሪድ ዝፈስስ ፈሳሲ ደም ዝሓሰብ ፈሳሲ እዩ እምበር ሙሉእ ንሙሉእ ደም ይኾነን ሓንቲ ጓል አንስተይቲ ወርሓዊ ጽግያ ምርኣይ ካብ ዝጀመረትሉ ግዜ ጀሚሩ ብብዙሕ ምኽንያታት ፔሪዳ ክዛባዕ ይኽእል እዩ ሓደ ደቂ ኣንስትዮ ድማ ዝረግአን ዝኣጎለን ዝመስል ፔሪድ ይፈሰን እዩ እቲ ምኽንያት እንታይ እዩ ጥዕና ዘለዎ ናይ ወርሓዊ ጽግያ ዑደት ናይ ፔሪድ ምዝባዕ ዋና ምኽንያታትን ብዛዕባ ሕክምናኡን ኣሕጽር ኣቢለን ምግላጽ ክምኩር እየ ስለዚ ክሳዕ መወዳእታ እዚ ቪድዮ ተኸታተልዎ ንቻናልና ሓድሽ እንትኾንኩም ድማ ሰብስክራይብ ነዚ ቪድዮ ላይክ ብምግባር ከይትርስዑ ሰናይ ጸንሒት ሓንቲ ጓል ንዓቕሚ ሄዋን ካብ ትበጽሕ ጀሚሩ ኣብ ህይወት ዕድሚያ ብማእኸላይ ክሳዕ 450 ግዜ ወርሓዊ ጽግያታት ትርኢ እያ ግን ኩሉ ኣብ ተመሳሳሊ ግዜ መጻእ እዩ ማለት ኣይኾነን ብዝተፈላለዩ ሕማማት ኣጋጣሚታት ሓደጋታትን ናይ ወርሓዊ ጽግያ ዑደት ክዛባዕ ይኽእል እዩ ወርሓዊ ጽግያ ካብ ዝመጸሉ መዓልቲ ምዝንጋዕ ምቕልጣፍ ወይ ድማ ካብቲ ዝፈሶ ዝነበረ መጠን በዚሑ ወይ ንኢሱ ክፈስስ እንከሎ እዩ ዑደት ተዛዊዑ ንብሎ እዚ ወርሓዊ ጽግያ ዝዛብዐሉ ምኽንያት ምፍላጥ ብዛዕባ ናይ ደቂ ኣንስትዮ መራብሒ ኣካል ኣፈጣጥርኡን ዝሰርሐሉ መንገዲ ምፍላጥ ኣድላይ እዩ ማለት እዩ እዚ ብቐሊል መንገዲ ንምርዳእ ሓንቲ ጓል ኣንስተይቲ ፔሪድ ክትርኢ ትኽእል ሰለስተ ናይ ሰብነት ኣካላት ተቐናጅዮም ክሰርሑ ከለዉ እዩ እዞም ናይ ሰብነት ኣካላት ማህፀን ናይ እንቁላሊሕ ጽክን ናይ ኣእምሮ ክፋልን እዮም እቲ ናይ መጀመርታ ኣካል ማህፀን ናይ ወርሓዊ ጽግያ ፈሳሲ ዝፍጠረሉ ኣካል እዩ እዚ ማህፀን ብኣግባቡ ዝሰርሕ እንተኾይኑ እዚ ፈሳሲ ዝወርደሉ ቦታን ጸገም ድሕር ዘይሃልይዎ ዕድሚኣ ምስ ኣኸለ ፔሪድ ክትርኢ ኣለዋ ማለት እዩ ጥዕና ዘለዎ ማህፀን እንትህሉ ድማ በይኑ ማህፀን ጥዕና ዘለዎ ፔሪድ ስለ ዘይፈጥር እዚ ማህፀን ብኣግባቡ ክሰርሕ ካብ ካሊእ ናይ ሰብነት ኣካል ትእዛዝ ይደሊ እዩ እዚ ናይ ሰብነት ኣካል እንቁላሊሕ መምረታ ኣካል ሰብነት እዩ ምስ ማህፀን ተታሒዙ ዝርከብ ኣካል ሰብነት እዩ ልክዕ ናይ ወዲ ተባዕታይ ፍረ ዘርኢ ወይ ድማ ስፐርም ከም ዘምርት ኩሉ ናይ ጓል አንስተይቲ እንቁላሊሕ እውን ኣብዚ ኣካል እዩ ዝቕመጥ ግን ናይ ጓል አንስተይትን ወዲ ተባዕታይን ዝፈላለይሉ ምኽንያት ድማ ወዲ ተባዕታይ ዕድመ ልክዑ ፍረ ዘርኢ እናምረተ ዝነብር እንትኸውን እዛ ጓል አንስተይቲ ግን ሓደሽቲ እንቁላሊሕ ቆሖ ዘይኮነት እተምርትስ ክትውለድ ከላት ሒዙ ዝነበራ እንቋቑሖ እያ እናመንዘረት ትነብር ማለት እዩ እዚ ከመይ ምዃኑ ከርዳእኩም ሓንቲ ጓል አንስተይቲ ክትውለድ ከላ ክሳዕ 1 ሚልዮን ዝኾኑ እንቋቑሖታት ምስኣ ይውለዱ እዮም ዕድሚኣ ክሳዕ ንዓቕሚ ሄዋን ትበጽሕ ድማ ማእኸላይ ካብ 350 ክሳብ 500 ዝኾኑ እንቋቑሖታት ኣብዚ ናይ እንቋቑሖ ጽኪ ይቐርዩ ማለት እዩ ካብዞም እንቋቑሖታት ብሓደ ዝበሰሉ ሓደ ጥራሕ እዩ በሲሉ ይዘጋጆ እዚ ማለት ንወርሓዊ ጽግያ ዝግጁ ኮይኑ ዝቐርብ ማለት እዩ ካልኦቶም ሕጂ እውን እናበሰሉ ይጸንሑ ማለት እዩ በዚ ዑደት እዚ ሓንቲ ጓል አንስተይቲ ዕድሚኣ ናብ 50 ክትቃረብ ከላ እዞም እንቋቑሖ እናመንሞኒ ይኸዱሞ ናብ እንቋቑሖ ምስኣን ትጽጋዕ ማለት እዩ ወይ ከዓ ሜኖፖዝ ዕድመ ኢልና ንጽውዖ ኣብዚ ክንፈልጦ ዘለና ግን ናይ እንቋቑሖ ጽኪ በይኖም እንቋቑሖ እናምረቱ ኣይሰዱን እዚ ናይ እንቋቑሖ ጽኪ እንቋቑሖ ንምምራት ካብ ኣእምሮ ትእዛዝ ይደሊ እዩ ካብ ኣእምሮ ናብ እንቋቑሖ ጽኪ ዝለኣኽ ሆርሞን በብወርሑ እንቋቑሖ ከምርት ዘገድድ ሆርሞን እዩ ስለዚ ሓንቲ ጓል አንስተይቲ ዕድሚኣ ኣኺሉ ወርሓዊ ጽግያ ወይ ፔሪድ ምርኣይ ካብ እትጅምር እዞም ሰለስተ ኣካላት ናይ ሰብነታ ተቐናጅዮ ምስራሕ ይጅምሩ ማለት እዩ ኣብዚ ዝኾነ ህፃን ተወሊዱ ሽዑ ንሽዑ ሽንቱን ሰገሩን ምቁፅፃር ኣይኽእልን ሓቂ ምስ ተወሰኑ ዓመታት ሰብነቱ ንኽጥንክርን ክለማመደን ኣለዎ ማለት እዩ ልክዕ ከምዚ ህፃን ቆልዓ ናብ ዓቕሚ ሄዋን ዝበፅሐት ጓል እውን ፔሪዳ ምስ ጀመረ ሽዑ ንሽዑ ስሩዕ ዝኾነ ዑደት ክህልዋ ኣይኽእልን እዞም ናይ ሰብነት ኣካላት ምጉልባትን ምጥንካርን የድልዮም እዩ ሓንቲ ጓል አንስተይቲ ወርሓዊ ጽግያ ካብ ዝጀመረትሉ ግዜ ጀሚሩ ንኽልተ ወይ ንሓደ ዓመት ዝኣክል ስሩዕ ዝኾነ ወርሓዊ ጽግያ ክህልዋ ኣይኽእልን እዩ ብዛዕባ ወርሓዊ ጽግያ ንኽመጽእ ዘድልዩ ኣካላት እዚ ዝኣክል ካበልና ሕዚ ድማ ብዛዕባ ዑደት ናይ ወርሓዊ ጽግያ ንርአ ሓደ ወርሓዊ ጽግያ ዑደት ክልተ ክፋላት ኣለዎ እንቋቑሖ ዝዘጋጀወሉ ግዜን ወርሓዊ ጽግያ ዝዘጋጀወሉን ግዜን ማለት እዩ ንኣብነት በቢ 28 መዓልቲ ፔሪድ ዝመጻ ጓል አንስተይቲ እንቋቑሖ ተዘጋጀወሉ ግዜ በቢ 14 መዓልቲ እንትኸውን እተን ዝቐረያ 14 መዓልትታት ድማ ወርሓዊ ጽግያ ዝዘጋጀወለን ግዜታት እየን ማለት እዩ
እንቋሖ ዘጋጀወሉ ግዜ ካብ ሓንቲ ጓል ናብ ሓንቲ ጓል ካብ ግዜ ናብ ግዜ ንውን ዝፈላለ እንትኸውን ወርሓዊ ጽግያ ዘጋጀወሉ ግዜ ግን መብዛሕትኡ ግዜ ተመሳሳሊ 14 መዓልትታት እዩ። ግን ናይ ሓንቲ ጓል አንስተይቲ ናይ ወርሓዊ ጽግያ ዑደት 30 መዓልቲ እንድሕር ኮይኑ እተን 16 መዓልትታት እንቋሖ ዘጋጀወሉ እንትኸውን እተን 14 መዓልትታት ድማ ወርሓዊ ጽግያ ዘጋጀወለን ግዜታት እየን ማለት እዩ። እዘን 14 መዓልትታት መብዛሕትኡ ኣይቀያየራን። እዘን ናይ እንቋሖ ዘጋጀወለን መዓልትታት ግን ይፈላለያ እየን። በዚ መንገዲ ድማ ሓደ ናይ ወርሓዊ ጽግያ ዑደት ስሩዕ ዑደት ኣለዎ እንብሎ ካብ 21 ክሳብ 35 መዓልትታት ክደጋገም ከሎ እዩ። እዚ ማለት ቅድሚ 21 መዓልትታት ምድግጋም ዝመጽእ ወርሓዊ ጽግያን ልዕሊ 35 መዓልቲ ዝመጽእ ናይ ወርሓዊ ጽግያ ዑደትን ዝተዛበዐ ምዃኑ እዩ ዘርእየና። ናይ ወርሓዊ ጽግያ ደም ካብ ደም ሱር ከም ዝወጽእ ደም ኣይረግን። ምክንያቱ ኣብ ወርሓዊ ጽግያ ዘሎ ደም ከይረግ ወይ ከዓ ከይኣጉል ዝገብር ንጥረ ነገር ዝሓዘ እዩ። ግን ድማ ሓደ ግዜ ብጣዕሚ ብዙሕ ዝኾነ ወርሓዊ ጽግያ ክፈስስ እንከሎ ድቕቕ ዝበሉ ዝኣጎለ ወይ ከዓ ዝተጠቕለለ ዝረግአ ደም ክህሉ ይኽእል እዩ። መብዛሕትኡ ግዜ ወርሓዊ ጽግያ ምፍሳስ ካብ ዝጀመረሉ ግዜ ካብ 3 ክሳብ 5 መዓልትታት ክጸንሕ ይኽእል። ኣብ ሓደ ደቂ ኣንስትዮ ድማ ን8 መዓልትታት ክጸንሕ ይኽእል እዩ። እዚ ወርሓዊ ጽግያ ግን ካብ 8 መዓልትታት ንላዕሊ ይጸንሕ እንተኾይኑ እዚ ዑደት ስሩዕ ከም ዘይኮነ እዩ ዘመላኽት ማለት እዩ። ካልእ ወርሓዊ ጽግያ ስሩዕ ከም ዘይኮነ ዝሕብር ምልክት ድማ ኣብ እዋን ወርሓዊ ጽግያ ክፈስስ ዝግቦ መጠን ኣሎ። እዚ ድማ ክሳብ 80 ሚሊ ሊትር ዝኣክል እዩ። መብዛሕትኡ ድማ ኣብ መዓልቲ ክሳብ 30 ሚሊ ሊትር ዝኣክል ክፈስስ ይኽእል እዩ። እዚ ማለት ክሳብ 5 ሞዴስ ክትቅይር ኣለዋ ማለት እዩ። እዚ ድማ ወርሓዊ ጽግያ ይበዝሕ ኣሎ ማለት እዩ። ማለት 5 ልዕሊኡን ሞዴስ እንድሕር ትቕይር ኮይና ኣብ መዓልቲ ብዙሕ መጠን ወርሓዊ ጽግያ ወይ ከዓ ፔሪድ ይፈስስ ኣሎ ማለት እዩ። ክሳብ ሕዚ ዝረኣናዮ ስሩዕ ዝኾነን ስሩዕ ዘይኮነን ዓይነት ናይ ወርሓዊ ጽግያ ዑደት እዩ። ወርሓዊ ጽግያ ንክዛባዕ ዝገብሩ ምክንያታት ከ እንታይ እዮም? ወርሓዊ ጽግያ ክዛባዕ ዝገብሩ ምክንያታት ብዙሓት እዮም። ኣብ ውሽጢ ማህፀን ዝፍጠር ዘይረአ ጸገም ክኸውን ይኽእል። ናይ ማህፀን ጸገም ዘየለ ከሎውን ዝመጽእ ጸገም ክህሉ ይኽእል እዩ። ንኣብነት ከምቲ ዝበልኩም ወርሓዊ ጽግያ ዝእዘዝ ብኣእምሮ ብማህፀንን ናይ እንቋሖ ጽክን እዮም። እዞም ሰለስተ ኣካላት ነንባዕሎም ብምድግጋፍን ብምትሕግጋዝን ነዚ ወርሓዊ ጽግያ ንኽፈስስ ዝእዝዙ ሆርሞናት ብምምንጫውን እዩ። ስለዚ ናይዞም ሆርሞናት ምዝባዕ ኣብዚ ናይ ወርሓዊ ጽግያ ዑደት ምዝባዕ የምጽእ እዩ ማለት እዩ። ንኣብነት ሽጋራ ምትካኽ ወርሓዊ ጽግያ ንኽፍጠር ዝሕግዝ ኦስትሮጅን ዝበሃል ሆርሞን ናይ ምቕናስ ጽልዋ ኣለዎ እዩ። ስለዚ ሽጋራ እተትክኽ ጓል ናይ ወርሓዊ ጽግያ ምዝባዕ ክረኣያ ይኽእል ማለት እዩ። ካልእ ድማ ካብ መጠን ንላዕሊ ርጉዲ ካብ መጠን ንታሕቲ ቅጥነትን ክህሉ ከሎ ከምኡውን ካብ መጠን ንላዕሊ ጭንቀት ጫናን ክህሉ ከሎ ናይ ወርሓዊ ጽግያ ምዝባዕ ከጋጥም ይኽእል እዩ። ካልእ ንወርሓዊ ጽግያ ዘዛብዕ ምክንያት ድማ ናይ ማህፀን ወይ ድማ ናይ እንቋሖ ዘምርት ኣካል ካብ ዘይምጥንካር ዝተልዓለ ዘይስሩዕ ወርሓዊ ጽግያ ክህሉ ይገብር ማለት እዩ። እዚ መብዛሕትኡ ኣብ መጀመርታ ወርሓዊ ጽግያ ዝጅምረሉ ዕድመ እዩ ዘጋጥም። ብተወሳኺ ድማ ኣብ 50ታት ዕድመ ዝበጽሓ ደቂ ኣንስትዮ እውን መራብሒ ኣካለን እናደኸመ ስለ ዝኸይድ እንቋሖ ናብ ማህፀን ከይተለቐቐ ስለ ዝቐሪ ወርሓዊ ጽግያ ይዛባዕ ማለት እዩ። ኣብዚ ግዜ እዚ ድማ መጠኑ ዝነኣሰ ናብ ዘይመዓልቱን ፔሪድ ክመጽእ ይገብሮ ማለት እዩ። ካልእ ድማ ኣብ ማህፀን ጡንቻ ዝተፈጠረ ሕበጥ እንተሃልዩ እዚ ዝፍጠር መብዛሕትኡ ኣብ 50ታት ዕድመ ዝበጽሓ ደቂ ኣንስትዮ ዘጋጥም እንትኸውን ድሕሪ ሜኖፖዝ ዕድመ እውን ዘጋጥም እዩ ማለት እዩ። ማህፀን ካብ ዓቕን ላዕሊ ዕብየት ይህልዎ እሞ ሓደ ግዜ ጸገም የምጽእ። ቅድሚ ሜኖፖዝ ዘለዋ ደቂ ኣንስትዮ ሕልፍ ኢሉ ዝመጽእ ፔሪድ ክህሉ ይገብር ወይ ምዝባዕ ይፈጠር ማለት እዩ። ካልእ ኣብ ማህፀን ዝኣቱ ሆርሞን ዘለዎን ሆርሞን ዘይብሉን መከላኸሊ ጥንሲ ወርሓዊ ጽግያ ከዛብዕ ይኽእል እዩ። ብፍላይ ድማ ሆርሞን ዘይብሉ መከላኸሊ ጥንሲ ኣብ እዋን ወርሓዊ ጽግያ ብዙሕ ደም ንኽፈስስን ጨኑ እውን ክቕየርን ይገብሮ እዩ ማለት እዩ። ከም ፖስቲፒል ኣብ ኢድ ዝቕበር መከላኸሊ ጥንሲ ግን ካብ ምዝባዕ ሓሊፉ ወርሓዊ ጽግያ ዑደት ክቐር እውን ክገብር ይኽእል እዩ። እዚ ናይ ወርሓዊ ጽግያ ዑደት ምዝባዕ ዝተፈላለዩ ጸገማት ሒዙ ክመጽእ ይኽእል። ንኣብነት ኣብ ክሳድ ሕበጥ ቁሪ ምፍታው ናይ ድቃስ ምኽላእን ሙቐት ምጽላእን ሒዝዎም ዝመጹ ምልክታት እዮም። ከምቲ ዓንተዎ ዝበልናዮ ሓንቲ ጓል ኣንስተይቲ ካብ 21 መዓልትታት ንታሕቲ ካብ 35 መዓልትታት ንላዕልን ዝመጽእ ወርሓዊ ጽግያ ዑደት እንድሕር ሃልይዋ እዚ ፔሪድ ምስ መጻ
ድማ ካብ 8 መዓልትታት ንላዕሊ ዝጸንሕ እንተኾይኑ ዝተዛብዐ ምዃኑ ኢና ንዕዘብ። ስለዚ ንዚ ዝተዛብዐ ወርሓዊ ጽግያ ዑደት ንምስትኽኻል መጀመርታ እዚ ወርሓዊ ጽግያ ዑደት ክዛባዕ ዝገብሩ ምልክታት ኣቐዲምና ክንፈልጦ ይግባእ። ብተደጋጋሚ ኮምፖስት ፒልን ካልኦት ንሓፂር ግዜ ጥንሲ ዝከላኸሉ መድሓኒታት ትጥቀማ እንተኾይንክን ከዛብዐልክን ስለዝኽእል ንነዊሕ እዋን ዝጸንሕ መከላኸሊ ጥንሲ ምውሳድ ክትጅምራ ይግባእ። ንውሓት ናይ ወርሓዊ ጽግያ ዘዛውዑ ምኽንያታትን ምዝዋዕ ማለት ከመይ ማለት እዩ ዝብሉን ርኢና ኣለና። ዝተዛብዐ ዑደት ወርሓዊ ጽግያ ዘለክን ብኸመይ ክነስተኻኽሎ ንኽእል ዝብል ክትፈልጣ እንድሕር ትደልያ ድማ ኣብ ቀጻሊ ቪድዮ ክሰርሐልክን እየ። ሎማዓንቲ ዝሓስክዎ ነይሩ። ጥያቄ እንድሕር ሃሊክን ኣብ ኮመንት መጽሓፍ ቦታ ጻሕፋለይ። Thank you.